ዜና ዕዳጋ። ቫይረስ ኮሮና ንምክልኻልን ንምቁፅፃርን ዝተፈላለዩ ምድላዋት እናተወገኑ ምዃኖም ዝፍለጥ እዩ። ኣብ ትግራይ እውን ግብሪ ሓይሊ ተጣይሹ ሓገዝ ገንዘብን ናውትን ንምርካብ እናተንቀሳቐሰ ይርከብ። ኣበባ ርኣያ ተወሳኺ ኣለዋ። ኮሮና ኮቪድ-19 ብኣሽሓት ዝቁፀሩ ዜጋታት ናብ ሓመድ ድበ እናእተው ይርከብ። ብርክት ዝበሉ ድማ በቲ ሕማም ተላዒፎም እዮም። በዚ እውን ዓለም ኣብ ስጋ ተጥሒልዋ እዩ። እዚ ሕማም እዚ ኣብ ሃገርና እውን ኣትዩ ካብ ዝስማዕ ነዘ መንግስቲ ዝተፈላለዩ ስራሕቲ እናወገነ ይርከብ። ክልልና ትግራይ እውን ሕማም ቫይረስ ኮሮና ኮቪድ-19 ንምቁፀርን ንምክልኻልን ዝተፈላለዩ ምድላዋት እናወገነት እንትኸውን ዝተፈላለያ ትካላትን ሰብ ሃፍትን በብዝኽኣልዋ ሓገዝ ፋይናንስ እናውትን እናገበሩ እዮም። ግብሪ ሓይሊ ብምጥያሽ እውን ወገን ንወገኑ ዝሕግዘሉ መንገዲ ተማዓራሪሎ ካብተን ዝተጣየሻ ግብሪ ሓይሊ ኣባል ንኡስ ኮሚቴ ምቁፃርን ምክልኻልን ሕማም ኮሮና ክልል ትግራይ ኣይተ ገብረ ዝጋብሄር ኣረጋዊ ኩሉ ዝምልከቶ ዜጋ እጃም ክወፍ ከም ዝግባእ ይሕብሩ። እዚ ብፍላይ እቲ እቶት መተኣኻኸቢ ኮሚቴ ተጣይሹ ሕዚ ብዕሊ ቅድም ክብል ቅድሚ 3-4 መዓልታት 3 ኣካውንት ከፊቶ ኣሎ ብዕሊ ኣብ ኢትዮጵያ ንግድ ባንክ፣ ኣንበሳ ባንክ፣ ኣብ ወጋገን ባንክ። ስለዚ ሕዚ ድማ ብዕሊ ነቲ ነዚ ክድግፍ ዝኽእል ላይ ምስ ዘለ ፀገም ተረዲእኻ ሕዚ እውን ክንወፅሐሉ ዝግበአና ወገን ስለዝኒሀ ኣብዚ ኣብ ውሽጢ ዓድን ኣብ መላእ ዓለም ዝርከብ ተግራዋይን ፈተውቲ ተጋሩን ኢሉ እውን ናይ ማሕበረሰብ ንግድን መንግስቲ ሰራሕተኛታትን ሰብ ሃፍትን ኢሉ እውን ዝተፈላለዩ ቅድሚ ሕዘብ ዝተፈላለዩ ናይ ልምዓት ስራሕቲ ዝሕግዙና ዝነበሩ ገበርተሰናይ ሰብኣዊ ሓገዛት ዝሕግዙና ዝነበሩ ገበርተሰናይ እውን ኣብዚ እጃሞም ከዋፁ ወይ ከዓ ዝድለ ሓገዝ ክገብሩ ፃውዒት ንምግባርቲ ሕዚ ንገብሮ ዘለና እቲ ዝተኣከበ ገንዘብ ብዋናነት ንምዕደጊ ኣፋውስን ናውቲ ሕክምናን ከም ዝውዕል እውን ኣይተ ገብረ ዝጋብሄር ረዲኦም። ኣብ ቢሮ ትልምን ፋይናንስን ዳይሬክቶሬት ዳይሬክተር ምትሕባር ሓገዝ ወይዘሮ መኣዛ ታደለ ብወገነን ትግራይ ብርክት ዝበሉ ተሓገዝቲ ከም ዘለዉ ብምሕባር ሕማም ኮሮና ንምክልኻልን ንምቁፃርን ኣብ ዝግበር ወፍሪ እውን ኩሉ ሓገዝ ጠናኺሩ ክቕፅል ከም ዝግባእ ገሊፀን። ብዋናነት እዚ ሕማም ምስና ፅሬት ናውቲ ብርክት ዝበሉ ናውቲ የድሊ እዮም። ንኣብነት ዓራት የድልየና እዩ። ንኣብነት ኬዛት ተገጢሞምና ኳራንታይን ዝኣትዩ ኣካላት ክህሉ ኢና እዮም። ዓራት ከድልየና እዩ፣ ፍራሽ ከድልየና እዩ፣ ኮቦርታ፣ ኣንሶላ፣ ካልኦት ናፅሬት ናውትታት ከድልዩና እዮም። ምስኡ ተኣሳሲሩ ድማ ዓንተወል ተገልፀ ያው ናማይ ዋሕዲ ስለለሎ ኣብ ከተማታት ያው ከምል ሮቶ ወይ ምስኡ ዝተኣሳሰሩ ናውቲ ምሕጋዝ ልከኣል ካም ዝኾነ እዩ ና ብሰፊሑ ዚ ናውቱ እዚ ክሕግዝ ዝኽእል ኣካል ሕብረተሰብና ያው ብሰፊሑ ብደንቢ ኣታው ላተገበረ ትኬት ላተቆረፀ ዝወሃብ ምዃኑ ፕሬዚደንት ቤት ምክሪ ንግድን ሰፈራት ማሕበራት ትግራይን ኣባል ንኡስ ኮሚቴ እቲ ግብረ ሓይልን ኣይተ ኣሰፋ ገብረስላሴ ብወገኖም ማሕበረሰብ ንግዲ ክልል ትግራይ ዝተፈላለዩ ፀገማት እናፈትሐ ከም ዝመፀ ምስ ገለፁ ሕዚ እውን እዚ ኣጠናኺሩ ከም ዝቕፅለሉ ኣረጋጊፆም ትግራዋይ ይኹን ፈታዊ ትግራይ ሓገዝ ዝገብረሉ እዋን ብምዃኑ ሕዚ ኣብ ክልልና ዝተፈላለዩ ሕብረተሰባት ፀገም ዘለዎም ብርክት ዝበሉ ተፈናቐልቲ ኣለውና፣ ኣረጋውያን ኣለውና፣ ኣካል ጉድኣት ኣለውና፣ ጎደና ሓደር ኣለውና። እዚ ከዓ ካብ ዝተፈላለዩ ክልላት ትሑት መነባብሮ ዝነበሮም ናብ ዓድም ክምለሱ ተገይረሉ ምእታው ጀሚሮም ኣለው። ካብ ካልኦት ክልላት ትሑት መነባብሮ ስለ ዝነበሮም ብኣውቶቡሳት እንዳተፃዕኑ ይለኣኽ ኣሎ። ሕዚ እቲ ፀገም ከዓ ብፍላይ ኣብ ትሑት ናብራ ዘለዎ ሕብረተሰብ እንተዘይደጊፍና እዮን እንተዘይተኸላኺልና እዮን ኣፀጋሚ ክኸውን እዩ። መሰረታዊ ሸቐጣት ብፍትሓዊ መገዲ ናይ ሕብረተሰብ ክባፃሕ ፃዕሪ ይገብር ከም ዘሎ ንኡስ ግብሪ ሓይሊ ቁጠባ ምክልኻል ቫይረስ ኮሮና ትግራይ ኣፍሊጡ። ኣተሓባባሪ እቲ ንኡስ ግብሪ ሓይሊ ዶክተር መብራቱ መለስ ከም ዝበልዎ መፍረይትን ውሃብቲ ግልጋሎት ትካላትን ንሕብረተሰብ ብኣግባቡ ከቕርቡ ዝኽእልሉ መገዲ እናተመቻቸው እዩ። እቲ ፍርያት ፅሬቱ ብዝሓለዉ መገዲ ንህዝቢ ንምቕራብ ፃዕሪ ይግበር ከም ዘሎ እውን ተዛሪቦም። ከም ኣብነት ድማ ፋብሪካ ጨርቃ መርቂ ኣልመዳ ማስክ ከፍሪ፣ ፋብሪካ መድሓኒት ዓድግራት ኣቕሑ ሳኒታይዘር ከፍሪ፣ መፍረይቲ ኣልኮል ድማ ብበዝሒ ኣልኮል ከፍርዩ ይግበር ከም ዘሎ ተገሊጹ። ኣፍልጦ ዘይተዋሃቦም ትካላት ብዘይሕጋዊ መገዲ ናውቲ ከየፍሪ እውን ቁፅፅር ይግበረሎ ኢሎም ዶክተር መብራህቱ። ክሳብ ሕዚ ድማ 500 ዘይሕጋዊ ነጋዶ ከም ዝተቐጽዑ ሓቢሮም።
كما أجلس الدكتور مبراتو كتب تجري مصدق استعصر سلزقنا ناي وضع سدد أو ناي مبالتر إلهم كبر وضع زمت ترق حقون تجمعات يجات مغلوم إذا نمفتح دما كبر حرس تجميرو كسب إندستري تزفري مرتي ناب حزب كبر سعر النات كبر جيلهم كبرت ملكتنا حزر ما تصابات سبورت خاتين المنزل.